ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሩስያ ኣብያተ ክርስትያናትን ኣብያተ ጸሎት ኣይሁድን ዕላማ ዝገበረ ግብረ ሽበራዊ መጥቃዕቲ ምፍጻሙ፣ ሓደ ካብ ላዕለዎት ሚኒስትራት ዓዲ ጥልያን ናብ ኤርትራ ምብጻሕ የካይድ ምህላዉ፣ ሕብረት ኤውሮጳ ንሰራዊት ኬንያ ሓገዝ ክህብ ምውሳኑ፣ ኣብ ብሪጣንያ ናይ ሓሶት ካላሽንኮፍ ዝሓዙ ኤርትራውያን ስንባደ ፈጢሮም ፖሊስ ክመጽእ ምግዳዱን፣ ናታንያሁ ኣብ ረፋሕ ክካየድ ዝጸንሐ ጽዑቕ ውግእ ይዛዘም ኣሎ ኢሉ መግለጺ ምሃቡን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓባይ ብሪጣንያ ኣብ ሓደ ሮዝበሪ ዝበሃል ኩጀት ባንዴራ ኤርትራን ናይ ሓሶት ካላሽንኮፍን ዝሓዙ ኤርትራውያን ኣብቲ ከባቢ ካብ ርሑቕ ዝረኣይዎም ስንባደ ፈጢሮም ፖሊስ ክጽዋዕ ከም ዝተገብረን እቲ ናይ ሓሶት ካላሽንኮፍ ድማ ብፖሊስ ከም ዝተወስደን ነቲ ተግባር ከይደግምዎ ድማ ምኽሪ ከም ዝተዋህቦምን ተገሊጹ። እቶም ኤርትራውያን ባንዴራ ኤርትራ እንዳንበልበሉ ከምኡ ድማ ነቲ ናይ ሓሶት ካላሽንኮፍ እንዳኣዋዛወዙ እንከለዉ ዘርኢ ቪድዮ ኣብ ማሕበራዊ ገጻት ብሪጣንያ ኣዛራቢ ኮይኑ ብብዝሒ ዝዝርጋሕ ዘሎ ኮይኑ፣ ፖሊስ ነቲ ቪድዮ ዝሓዘ ሓበሬታ ምስ መጾ ነቲ ኣብ ቪድዮ ናይ ሓቂ ካላሽንኮፍ ዝመስል ናይ ሓሶት ካላሽንኮፍ ክምርምር ናብቲ ቦታ ከም ዝበጽሐን ነቶም ኤርትራውያን ረኺቡ ድማ ከዘራርቦም እንከሎ ነቲ ናይ ሓሶት ካላሽንኮፍ ወይ AK-47 ወሲዱ ድማ ምኽሪ ለጊሱ ኣፋኒዎም እዩ ዘሎ። እቶም ኤርትራውያን ብሰንበት ናብቲ ሮዝበሪ ዝበሃል ኩጀት ናይ ሓሶት ካላሽንኮፍን ባንዴራታትን ሒዞም ዝደየብሉ ምኽንያት ፖሊስ ብልክዕ እኳ እንተዘይሓበረ ዘሎ፣ ምጽንብል መዓልቲ ስውኣት ኤርትራ ዘተሓሓዝ ምትእኽኻብ ክኸውን ከም ዝኽእል ግን ኣብ ማሕበራዊ ገጻት ኢንተርኔት ብብዝሒ ይግለጽ ኣሎ። ኣብ ሩስያ ሰሜን ካውካሰስ ሪፓብሊክ ዳግስታን ኣብ ልዕሊ ኣባላት ፖሊስ፣ ኣብያተ ክርስትያናትን ካልእ ኣብያተ ጸሎትን ብዝተፈጸመ መጥቃዕቲ ብዙሓት ሰባት ህይወቶም ከም ዝሰኣኑ ተገሊጹ። ዕጡቓት ኣብ ከተማታት ደርበርትን ማካችካላን ኣብያተ ክርስትያናት ኦርቶዶክስ ዕላማ ዝገበረ መጥቃዕቲ ከም ዝፈጸሙ እዩ ተሓቢሩ ዘሎ። ካብቶም ህይወቶም ዝሰኣኑ ድማ ብውሕዱ 15 ኣባላት ፖሊስ ክኾኑ እንከለዉ፣ ሓደ ካህንን ሓደ ሓለዋ ናይ ቤተ ክርስትያንን ከም ዝርከብዎም እውን ተገሊጹ። ካብቶም መጥቃዕቲ ዝፈጸሙ ምስ ግብረ ሽበራውያን ውድባት ምትሕሓዝ ኣለዎም ዝበሃሉ ዘለዉ ዕጡቓት ሽዱሽተ ክቕተሉ እንከለዉ፣ ካልኦት ድማ ብፖሊስ ጌና ይህደኑ ኣለዉ። እቶም መጥቃዕቲ ዝፈጸሙ ሰባት መንነቶም እኳ እንተዘይተፈልጠ፣ ሪፓብሊክ ዳግስታን ግን ኣብ ሕሉፍ እዋናት እውን ግዳይ እስላማዊ መጥቃዕትታት ኮይና ከም እትፈልጥ ይግለጽ ኣሎ። ኣብቲ ናይ ሰንበት መጥቃዕቲ ክልተ ኣብያተ ክርስትያናት ዕላማ ክኾና እንከለዋ፣ ኣብታ ዝዓበየት ከተማ ዳግስታን ዝኾነት ማካችካላ ከኣ ሓደ ካህን ኦርቶዶክሳዊት ቤተ ክርስትያን በቶም ዕጡቓት ከም ዝተቐትለ ተገሊጹ። ኣሃዝ ናይቶም ዝተቐተሉ 15 ኣባላት ፖሊስ መራሒ ሪፓብሊካን ዳግስታን ሰርገይ ማሊኮቭ ወግዓዊ ገይርዎ እዩ። ኣብ ማሕበራዊ መራኸቢታት ኣብ ዝተዘርግሑ ቪድዮታት ድማ ጸሊም ክዳን ዝለበሱ ሰባት ኣብ ልዕሊ መካይን ፖሊስ እንዳተኮሱ እንከለዉ እዮም ዝረኣዩ። ደርበንት ኣብ ዝተባህለት ጥንታዊ ማሕበረሰብ ኣይሁድ ዝነብሩላ ከተማ ድማ ዕጡቓት ኣብ ሓደ ቤት ጸሎት ናይ ኣይሁድን ቤተ ክርስትያን ናይ ኦርቶዶክስን መጥቃዕቲ ዝፈጸሙ ኮይኖም፣ ነቲ መጥቃዕቲ ስዒቡ ከኣ እቶም ቤት እምነታት ብሓዊ ተቓጺሎም እዮም። ማሸ ዝብል ስየማ ዘለዋ ኣብ ቴሌግራም እትርከብ ዘይወግዓዊት ቻነል፣ ኣብ ደርበንት ኣብ ዝርከብ ህንጻ ዕጡቓት ከቢቦም ዓጽዮም ከም ዝነበሩ ሓቢራ። ሰርጋኮል ኣብ ዝተባህለት ቁሸት እውን ኣብ ሓንቲ ናይ ፖሊስ መኪና መጥቃዕቲ ተፈጺሙ ኣሎ። ፖሊስ ናይ ሓንቲ ሰርጋኮሊንስኪ ዝተባህለት ኣውራጃ ኣመሓዳሪ ዝኾነ ማጎሜድ ኦማሮቭ ድማ ኣብ ትሕቲ ቀይዲ ከም ዘእተዎ ተገሊጹ። ንሱ ኣብ ትሕቲ ቀይዲ ዝኣተወሉ ምኽንያት ክልተ ደቁ ካብቶም ነቲ ናይ ሰንበት መጥቃዕቲ ዝፈጸሙ ምዃኖም ዝገልጽ ጸብጻባት ምውጽኡ ስዒቡ እዩ። ሓንቲ ካብተን ዝደኸያ ክፋላት ሩስያ ዝኾነት ዳጌስታን ብብዝሒ ተኸተልቲ እምነት ምስልምና ዝነብሩላ ሪፓብሊክ ከም ዝኾነት ይፍለጥ። ኣብታ ርእሰ ምምሕዳር ዘለዋ ዞባ ኣብ መንጎ 2007ን 2017 ኣብ ዝነበረ ግዜ ኢማራት ካውካስ፣ ድሒሩ ድማ እስላማዊ ኢማራት ካውካስ ዝተባህለ ጅሃዳዊ ምንቅስቓስ ኣብ ዳጌስታንን ጎረባብታ ኣብ ዝኾና ሪፓብሊካት ሩስያ ቼችንያ፣ እንጉሽትያን ካባርዲኖ ባልካርያን ሓያለ መጥቃዕቲ ይፍጽም ነይሩ እዩ። ቤት ምኽሪ ሕብረት ኤውሮጳ ሎሚ ኣብ ትሕቲ መሳለጥያ ሰላም ኤውሮጳ ዝብል መደብ 20 ሚልዮን ዩሮ ንሰራዊት ኬንያ ናይ ሓገዝ ባጀት ኣጽዲቑ። ዕላምኡ ድማ ሰራዊት ኬንያ መሬታዊ ሓድነትን ልኡላውነትን ከምኡ ድማ ሲቪላዊ ምሕደራን ካብ ውሽጣውን ግዳማውን ስግኣታት ንኬንያ ንምሕላው ዓቕሙ ንምዕባይ ኣብ ጥቕሚ ዝውዕል ምዃኑ ተገሊጹ። እቲ ናይ ሓገዝ ባጀት ብተወሳኺ ኬንያ ኣብ ምስ ሶማል ዘዳወባ ከባቢታት ኣንጻር ኣልሸባብ ኣብ እትገብሮ ስርሒታት ደገፍ ዝኸውን ምዃኑ እውን ተሓቢሩ ኣሎ። ብጀካ እዚ እውን ኣብ ርእሲ እዚ ባጀት ሕብረት ኤውሮጳ ንሰራዊት ኬንያ ቴክኒካዊ ስልጠናታት ሓዊሱ ፍሉይ ምወላ ክህብ ምዃኑ እውን ተሓቢሩ ኣሎ። ብዝያዳ ብፍሉይ መንገዲ ኣሃዱታት ውግእ ኣጋር ሰራዊት ኬንያን ምስኦም ዝተኣሳሰሩ ኣሃዱታት ደገፍ ውግእን ታክቲካውያን ሰብ ኣልቦ ነፈርቲ፣ ኤሌክትሮኒካዊ ናይ ዕፈና መሳርሒታት፣ ከምኡ ድማ ነተጉቲ ኣብ ምውጻእ ዝጠቕሙ መሳርሒታት ኣብቲ ሓገዝ እቱው እዩ ተባሂሉ ኣሎ። ንሓይሊ ባሕሪ ኬንያ ንምድጋፍ ድማ ብለይቲ ዘርኢ መነጽር፣ ናይ ህይወት ኣድሕን ክዳውንትን ፍሉይ ውልቃዊ መከላኸሊ መሳርሒታትን ዝዕጥቕ ሓገዝ እውን ክወሃብ እዩ። እዚ ደገፍ ኣብ ትሕቲ ስትራቴጂካዊ ዘተ ሕብረት ኤውሮጳን ኬንያን ዝተኻየደ ሓበራዊ ምምኽኻር ጸጥታን ምክልኻልን ዝተረኽበ ጭቡጥ ውጽኢት እዩ። ሕብረት ኤውሮጳ ወተሃደራዊ ዓቕሚ ኬንያ ወፍሪ ምግባሩ ንኬንያ ከም ዓንዲ ሰላምን ምርግጋእን እቲ ዞባ እትገብሮ ዘላ ጻዕርታት ደገፉ ንምርኣይ ዝተወስደ ስጉምቲ ምዃኑን ብሕጂ እውን ነታ ሃገር ተወሳኺ ሓገዛት ክወሃባ መደባት ምህላውን ተሓቢሩ። ናይ ዓዲ ጥልያን ሚኒስተር ንግድን ፍርያት ሜድ ኢን ኢታልን ኣዶልፍ ኡሮሶ ናብ ኤርትራ ካብ ሎሚ 24 ሰነ ጀሚሩ ክሳብ ረቡዕ 26 ሰነ ዝጸንሕ ምብጻሕ የካይድ ምህላው ተገሊጹ። ሓንቲ ካብ ማዕከናት ዓዲ ጥልያን ዝኾነት ኣገንዝያ ኖቫ ዘርጊሓቶ ኣብ ዘላ ዜና ድማ ኣዶልፍ ኡሮሶ ናብ ኤርትራ ምብጻሕ ዘካይድ ዘሎ ብመሰረት እቲ ኣብ ዝሓለፈ እዋን ሃገራት ኣፍሪቃ ምስ ዓዲ ጥልያን ዝገበርኦ ዋዕላ ከም ዝኾነን ኣብቲ ዋዕላ ስምምዕ ዝተገብረሉ ማተይ ፕላን ዝበሃል ኣብ ሃገራት ኣፍሪቃ ዓዲ ጥልያን ወፍሪ ክትገብር ዝብል መደብ ንምቕጻል ምብጻሕ የካይድ ምህላው እያ ሓቢራ። እታ ማዕከን ወሲኻ እዚ ናይ ዓዲ ጥልያን ሚኒስተር ናብ ኣልጄርያ፣ ግብፅን ሊብያን ቱኒዝያን ምብጻሕ ድሕሪ ምግባር ናብ ኤርትራ ኣምሪሑ ከም ዘሎን ኣብ ኤርትራ ኣብ ዝጸንሓሉ እዋን ድማ ምስ ፕሬዚደንት ኢሳያስን ላዕለዎት ሰበ ስልጣን እታ ሃገርን ብዛዕባ ዓዲ ጥልያን ኣብታ ሃገር ክትገብሮ እትኽእል ወፍሪ ኣመልኪቱ ክዘራረብ ምዃኑ ሓቢራ። ብመሰረት ጸብጻብ ናይዛ ማዕከን እዚ ናይ ዓዲ ጥልያን ሚኒስተር ኣብ ኤርትራ ኣብ ዝጸንሓሉ እዋን ምስ ሚኒስተር ወጻኢ ጉዳያት ኤርትራ፣ ምስ ሚኒስተር ንግዲ ኤርትራ፣ ምስ ሚኒስተር መጓዓዝያ፣ ጥዕና ከምኡ ድማ ምስ ኮሚሽነር ባህልን ስፖርትን ኤርትራ ርክባት ከካይድ እዩ። እቲ ናይ ዓዲ ጥልያን ሚኒስተር ኣብዚ ምስዞም ናይ ኤርትራ ሰበ ስልጣን ዝገብሮ ርክብ ኣብ ዓውድታት ክንክን ጥዕና፣ ትሕተ ቅርጺ፣ ሎጂስቲክ ወደባት፣ መንገዲ ኣየር፣ ተሓዳሲ ጸዓት፣ ዕደና፣ ዓለባ፣ ሕርሻን ሕርሻዊ ምግብን ብዝምልከት ክልተኣዊ ዝርርባት ከካይድ ምዃኑ ተሓቢሩ ኣሎ። ሚኒስተር ኡርሶ ከም ኣካል ተልእኾኡ ኣብ ናይ ዓዲ ጥልያን ኩባንያ ዓለባ ዛኤር ዶልቸ ቪታ፣ ካሳ ዴጋሊ ኢታልያኒ፣ ምርኢት ስእሊ ኡኒልያሞ ላዲስታንስ ኣንላዲ ክበጽሕ መደብ ተታሒዙሉ ኣሎ። እዚ ሚኒስተር ኣብዚ ናይ ኤርትራ ጉዕዞኡ ብልኡኻት ዓበይቲ ትካላት ዓዲ ጥልያን ዝኾና ኢነል፣ ፊንካንቲየሪ፣ ፊሮቬ ዴሎ ስታቶ፣ ቦኖፊቼ፣ ፌራሬሲ ክስነዩ። ቀዳማይ ሚኒስተር እስራኤል ቤንያሚን ናታንያሁ እቲ ኣብ ደቡባዊ ቃዛ ኣብ እትርከብ ረፋሕ ዝካየድ ዘሎ ጽዑቕ ውግእ ይዛዘም ከም ዘሎ ገሊጹ። እንተኾነ እዚ ማለት ግን መወዳእታ እቲ ኲናት ከም ዘይኮነ እውን ኣመልኪቱ። ሓማስ ሙሉእ ብምሉእ ካብ ስልጣን ክሳብ ዝእለ ድማ እቲ ኲናት ክቕጽል እዩ ኢሉ። ንሱ ወሲኹ ኣብዚ ቀረባ እዋን ሰራዊቱ ናብ ደቡብ ሊባኖስ ዳግማይ ክወፍር ከም ዝኽእል ክሕብር እንከሎ ኣብቲ ከባቢ ምስ ሕዝቢላህ ዝካየድ ዘሎ ምልውዋጥ ተኹሲ እናገደደ ከም ዝመጸ እውን ይግለጽ። ናታንያሁ ኣብ ምዕራባዊ ገማግም ባሕሪ ማእከሉ ዝኾነ በዓል መዚ ፍልስጤም ነቲ ኣብ ቃዛ ዘሎ ምምሕዳር ክትክኦ ኣለዎ ዝብል ሓሳብ ደጊሙ ነጺግዎ ኣሎ። ንሱ ብዛዕባ እዚ ኣመልኪቱ ኣብ ዝሃቦ መግለጺ ኣብ መወዳእታ ክልተ ነገራት ክትገብሩ ክትግደዱ ኢኹም። እቲ ወተሃደራዊ ሓይሊ ምእላይ ከምኡ እውን ሲቪላዊ ምምሕዳር ድማ ክምስረት ከድልየኩም እዩ። ተስፋ ይገብር ብደገፍን ምሕደራን ሒደት ሃገራት እቲ ዞባ ከተተግብርዎ። ንቕድሚት ንምስጓም እዚ ቁኑዕ ይመስለኒ ክብል እዩ ኣብ ቴሌቪዥን እስራኤል ናብ ፍልስጤም ዘቕንዐ ኣብ ዝሃቦ ቃለ መጠየቕ ዝተዛረበ። ናታንያሁ ብዛዕባ ምምስራት ሃገረ ፍልስጤም ኣመልኪቱ ድማ እቲ ክገብሮ ድልው ዘይኮንኩ ክነግረኩም፣ ኣብኡ ሃገረ ፍልስጤም ክምስርት ድልው ኣይኮንኩን። ምምሕዳር ቃዛ ንበዓል መዚ ፍልስጤም ከረክቦ እውን ድልው ኣይኮንኩን። ከምኡ ክገብር ኣይክእልን እየ ኢሉ። እዚ ይኹን እምበር ነበርቲ ከተማ ረፋሕ ኣብታ ከተማ ዝያዳ ጎንፂ ከም ዝተረኣየ ክገልጹ እንከለዉ፣ እስራኤል ኣብ ልዕሊ ከተማ ቃዛ ብዘካየደቶ መጥቃዕቲ ኣየር ዳይሬክተር ህጹጽ ኣገልግሎት ናይቲ ብሓማስ ዝመሓደር ሚኒስትሪ ጥዕና ከም ዝተቐተለ ተሓቢሩ ኣሎ። በዚ መጥቃዕቲ ሓደ ማእከል ምክፍፋል ረድኤት እውን ተሃሪሙ፣ ሰራዊት ምክልኻል እስራኤል ግን ሓማስ ይጥቀሙሉ ነይሮም እዩ ዝብል። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።